ተጻዊትካለይ እባ እቲ ሓምሊ። So, welcome. Welcome. ኮፍ በል፣ ኮፍ በል። ወይ ተባረክ፣ ወይ ተባረክ። Yeah, welcome. Welcome, welcome, welcome. Hi, Papa Diga. How are you feeling? ኣቦ፣ ከመይ ቀኒኻ እዩ ዝብለካ ዘሎ። ኦ፣ ጽቡቕ፣ ጽቡቕ ቀኒየ በሎ ዝወደይ ማዕረይ። Good. Very good. Now we will discuss how you are in school. Okay, okay. Okay, Kalai. What I can see here is that you are only good on one thing. Please tell it to your dad. ኣቦይ ማዕረይ፣ እንታይ ድዩ ዝብለካ ዘሎ? እወ ዝወደይ፣ እንታይ ይብል ኣሎ? ኣነስ ብዘይካ ኣብ ሓንቲ እምበር ኣብ ኩሉ ንፉዕ። በቃ። ከመይ ዲኻ እቲ ዝወደይ? ናይ መን ዲኻ ደኣ ወሲድካ? ናተይ እኮ ኢኻ ወሲድካ። ካብ ብንእሽተይ ኢኻ ዝወደይ ማዕረይ። The only are good at is that you actually clean up after yourself for the whole class. ብማዕረይ፣ ብማዕረይ፣ ብማዕረይ። እንታይ ድብለካ ድብለ ሕጂ እስከ? እወ ዝወደይ። መምህር ማለት እዩ። ብምሕር ንፉዕ፣ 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 ንፉዕ ምዃነይሲ። እወ። ደቂ ክላስና ከጥንዑ ከለውስ ኣነ ኮፍ ኢለ ድከታተሎ። ኣታ፣ ኣታ፣ ንስኻ እኮ፣ ኣታ ዘይትገብሮ እኮ የብልካ። እዛ ትንፋዕካ እኮ፣ ኣታ፣ ኣታ ቀላይ ወደይ፣ ኣታ ከመይ ዲኻ፣ ከመይ ዲኻ? ናይ መን ዲኻ ወሲድካ? What he is not good at is he on maths. Please tell him. እንታይ ድዩ ድብለካ ዘሎ ኣቦይ ማዕረይ? እወ ዝወደይ። ብምሕር ኣብ ቁጽሪ ንፉዕ ምዃነይ ስኒ ነታ ካልኩሌተር ኣነ እየ ድሕግዛ። እንታይ እዩ ዝወደይ ካልኩሌተር ኢልካ ኢኻ ዘረባ? እንታይ ማለት እዩ? እንታይ ይመስልካ ካልኩሌተር ኣቦ? ናይ ሕሳብ ትሕግዘካ እያ። ምድማር፣ ምርባሕ፣ ምምቃል፣ ምጉዳል ባዕላ ትሕግዘካ ማለት እዩ። ኦ፣ ጽቡቕ፣ ጽቡቕ፣ ጽቡቕ ዝወደይ፣ ጽቡቕ። Tell your dad you are the first bad, come late, have not respect in the class from the whole school. Tell him. ኣቦ፣ ሕጂ ዝብለካ ዘሎ ድማ፣ ኦ፣ ዝወደይ። ወድኻሲ ዝበለጸ፣ ዝነፍዐ ተማሃራይ። እዚ ከይኣክል፣ ንትምህርቲ፣ ቅድሚ ትምህርቲ ምኽፋቱ፣ እቲ ካንሸሎ ናይቲ ትምህርቲ ኮፍ ኢሉ፣ እወ፣ ኣብኡ ኮፍ ኢሉ እዩ ዝጽበ ብለካ ኣሎ። እዚ ድማ ኣቦይ ማዓረይ። Okay, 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 okay. Now, wait, please, please, wait. ኣቦይ ዲጋ፣ ስምዓኒ ሕጂ። How can you፣ ብከመይ ትኣምኖ ወድካ? እዚ ኩሉ ክብለካ ሰነሀ በንሳሩ እዩ፣ በንሳሩ። ዋይ ኣነ። ወድካ ተሃመከ ናይ ክላስ እዩ፣ ረባሺ ናይ ክላስ እዩ፣ ቀልጢፉ ኣይመስን እዩ ናብ ክላስ። ብጣዕሚ ስቱፒድ ቦይ እዩ። ለካ እንዶ፣ ለካ እንዶ፣ ኣነ ከኣስ ካበይ ይምጽእዎ እኮ እየ ክብል ጸኒሐ መምህረይ። እዚ ኣይተመኖ፣ ኣዝዩ ስቱፒድ፣ ስቱፒድ ቦይ እዩ። ሓምሊ፣ ሓምሊ። ኣቦይ ክላይ ይጻወተልካ እዩ ሰኒሑ። ተጻዊትካለይ እባ እቲ ሓምሊ። ዘጋጠመስ ኣጋጢሙሉ። ንስኹም ግን ምእንቲ ዝተጎድአ ሓውና ኢልኩም ሸር፣ ላይክ፣ ሳብስክራይብ ኣይትረስዑ ክቡራት ኣሕዋተይ። Rest in peace። ኣብዚኣ ባ ሳብስክራይብ ግበሩ። ክቡራት ተዓዘብትና ላይክ ንፍተው። ዝኸበርኩም ኣሕዋት፣ ንሕና ካባኹም ንደሊ ሳብስክራይብ፣ ሸር፣ ኮመንት ተባቢዕኩምና፣ ንሕና እውን ካብዚ ዝበለጸ ክነምጻልኩም።